ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ፣ ከምኡ እውን ኤርትራውያንና ተጋሩ ኣብ መረብ በዓል መስቀል ኣኽቢሮም። እዛ ባንዴራ ትግራይ ሒዛ ዘላ ጎርዞ ኣብ ራማ ትነብር ኤርትራዊት እያ። እቲ ናይ ኤርትራ ባንዴራ ሒዙ ዘሎ መንእሰይ ከዓ ትግራዋይ ተቐማጣይ ራማ። ኣብ ከተማ ምውዓልና ነይርና። ይኹን እምበር ሃምናን ሕልምናን ሕውነት ክልቲኡ ህዝቢ እዩ እሞ ናብቲ ፈላልዩና ዘሎ ሩባ መረብ ወሪድና ኢና ብሓደ ንመስቀል ነብዕሎ ኢሎም እቶም ተጋሩ ናይ ኤርትራ፣ እቶም ኤርትራውያን ከዓ ናይ ተጋሩ ባንዴራ ሒዞም ናብቲ ሩባ ክወርዱ ክትርኢ ከለኻ ናይ ብሓቂ ተስፋን ሓቦን ትሰንቕ። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ወደዋይ፣ ዝኹል ግዜ ካብ ትመላለስሲ ሓንቲ ግዜ ጥዑይ ጌርካ ለይትዕርያ እዛ ዲሽ። ዝቆርቆረለ ይጉዳእ ኣሎ። ዋይ፣ ሎማዓንትማ ክሰርሓ እየ፣ ችግር የብሉይ። ኣብ ዝሓለፈ መሳርሕቲ እየ ረሲዐ ነይረ ኮይነ። ኣዴካ ዶ ክትስየ? ኣይትርዳእና፣ ተሲ። ሕራይ። እንታይ ኣካላኸ? ኣነስ። ሄሎ ፍቕረይ። ሄሎ። ኣታ ሓቦ፣ ንሓቦ እንዶ ግደፈሉ፣ ነቲ 10,000 ግደፈሉ እንዶ። ግደፈሉ በቃ፣ ናይ ሻሂ እንድዩ። ወየ፣ ወየ ማዕረይ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም፣ ሰላም፣ ክቡራት ተኸታተልትና፣ እንኳዕ ብደሓን መጻኹም። ዶክተር ኖዝ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እስቲ ቤተሰብ፣ ከም መእተዊ ክኾነና ፕራንክ እኒኣና፣ እስቲ ብኣ ንጀምር። ንገርዮ እሞ ሎማዓንቲ በቃ ምሳይ ኢኺ ክትሓድሪ። ምሳይ ኢኺ ብሓደ ክንሓድር ኢና ሎማዓንቲ። ኣይ፣ ገዘባ ንውየ ናብ ማሕስተ ገለ ሰይምኹም ሹቕ ኣይወፅእ ኢለ እንታይ ክብሎ? እሞ ሎማዓንቲ በቃ ብሓደ ንሓድር ኢና፣ ድንግልና ክትህኒ። ብሓደ ክንሓድር። ድንግልና ክትህኒ ኢኺ፣ ብሓደ ክንድቅስ ኢና። ዘይኮነ ነገር ትዛረብ። ዋይ፣ እንታይ ኮይኑ እዩ ዘይኮነ? እንታይ ኣይትፈትይንን ኢኺ? ኣይ፣ ዘይፈተኩ ኣይፈተኩ። እሞ እንታይ ደኣ እሞ ሎማዓንቲ በቃ ድንግልና ክትህኒ ብሓደ ክንድቅስ ኢና። ኣይ፣ ዘይኮነ ነገር ትዛረብ። ዋ፣ ሂሊና። ዋ፣ ሎማዓንቲ በቃ ብሓደ ክንድቅስ ከኣ ከለውን ፋሚሊ ስለ ዘየለዎ ድሃለዉ ከም ደስታና ኢልና ንሓድሮ። ኣይ፣ ኣነ እባ እሞ ወያ ፍርቂ ሰዓት፣ ኣነ እንታይ 5 ደቂቃ ገይሩ ክመጽእ እዩ። ችግር የብሉን፣ ንስማ ዋይ ዝኾነ ምኽንያት ጌርኪ መሓዛይ፣ ማዘር ሓሚማስ ምናምን ኢልኪ ተመኽንይሎም፣ ተረዲእኽኒ? ከመይ ገይረ እሞ ሊማት ፋዘር ጌሽ ኣኒ ሎማዓንቲ መጽኡ። ኖርማሊ ተካዲ ህሊና ዋይ፣ እንታይ ኢኽን ከኣ ኣነ ስለ ዝፈትየኪ እየ እምበር እንታይ ኢነ። ኣይትቐልድን ኢኻ ከማን። እንታይ ኮይነ እዩ ዝቐልድ? ኣይትፈትይንን ዲኺ? ይፈትወካ እባ። እሞ በቃ ሎማዓንቲ ምሳይ ኢኺ ትሓድሪ። ኣነ ናይ ምሕዳር ዘይኮነሲ ገዛስ ክኹርዕ እየ፣ እንታይ ክብሎም እየ ኣነ ገዛኺ? ገዛ እሞ ከነፍቅድ ኢና ደሓን፣ ችግር የብሉን፣ ናይ ግደፍዮ ናይ ገዛ ነገር። ከመይ ገይረ ከፍቅድ? ወያ ሹቕ በጺሐ መጺእ፣ ንምንታይ ኮንኪ? እቲኣ ኮይና ሃንደት እሞ ከዓ ስልኪ ዝደወለትና እቲኣ ኮይና ገለ ኢሎም። ችግር የብሉ፣ ክንዛረቦም ኢና ደሓን፣ ብምኽንያት፣ ዝኾነ ምኽንያት ተቕርቢ ኢኺ። እንታይ ክብሎም እየ? ምስ መሓዛይስ ዝኾነ በቃ ማዘር ሓሚማስ ምስኣ ትሓድር እያ ተባሂለ ገለ ኢልኪ። ዘይምነገርክና ንኹም ባዕልና ብታክሲ ጌርና ክንበጽሕ። ኧረ ችግር የብሉ፣ እስኪ ከይተካብድ ገዛ ገዛ ኣይትበል፣ በቃ ሎማዓንቲ ምሳይ ኢኻ ትሓድሪ። ኣፍ፣ ናይ ገዛ ነገር ከም ትፈልጡ እንዲኹም፣ ብጣዕሚ እንዲ ከብድ ገዛና ኸዓ። የካብድ እሞ ብቑዕ ምኽንያት እስኪ ነቕርበሎም ኢና። ከመይ ጌርካ ኢኻ ተቕርበሎም? እንታይ ኢኻ ትብሎም እሺ? ችግር የብሉ ደሓን ንሱ። ንስኻ ክትሓስብ ኣነ ምስ መሓዛይ ሓድር ኢለ ኣብዚ ምስ ወዲ ሓድር። እንታይ ችግር እኒአዎ? ከመይ ጌርካ እንታይ ክኸውን ችግር እኒአዎ? ዋይ፣ ኖርማሊ ህሊና ኣይተካብድ ዋ። ዋ፣ ሲላ ሓደ ሓደ ግዜስ። ዋ። ኣይትቐልድን። ኣይትፈትይንን ኢኺ? ወይ ከዓ ድንግል ኣይኮንክን ዲኺ? እንታይ ማለትካ እዩ ድንግል ዘይኮንኩ? እንታይ ኢኻ ቃል ትዛረብ ዘለኻ? እንድዒ እንታይ ደኣ እሞ ኮይንኪ ድያ? ኣነስ ድንግል ተኾይንኪስ ሎማዓንቲ ምሳይ በቃ ድንግልና ከሃኒ። ተኾይኑ ዘይኮኑ ንዝዘረብካ ክትዛረብ ዘለኻ በቃ ምሳይ ኢኺ ሎማዓንቲ ህሊና። ዋ፣ እስኪ ከይተካብዲ። ቤተሰብ እንታይ እዮም ዝኾኑ ዘለዉ? እንታይ እዮም ዝኾኑ ዘለዉ እዚኦም? ኣረ ዓገብ፣ ብእውነት ዓገብ። ብፈጣሪኹምና ብመን እየ ክሕዞም? ዓገብ በጃኹም። ከምዚ ዓይነት ቪድዮ ኣይትስርሑ። እንታይ እዩ ቁም ነገር ዘለዎ ቪድዮ ዘይትሰርሑ? እዚ እንታይ እዩ? ንመን እዩ ከምህር? ትውልዲ እኮ ኢኹም ትጽይቑ ዘለኹም። ኣይመስለኩም ቤተሰብ፣ ሓደሽቲ ትውልዲ ኢኹም ትጽይቑ ዘለኹም። ቁም ነገር ዘለዎ ስራሕ እንደስርሑ። ብኡለ እኮ ይርከብ እዩ ስራሕ፣ ብኡለ እኮ ገንዘብ ይርከብ እዩ። ሕማቕ ስራሕ ሰሪሕና ኣይኮናን ግዴታ ቅርሺ ዝንረክብ። ጽቡቕ ስራሕ ሰሪሕና ለስ ቅርሺ ይርከብ እዩና፣ ዘየናስሕ ስራሕ ንስራሕ። ኣይመስለኩም ቤተሰብ? እና ሓሳብኩም ኣብ ኮመንት እንዳቐመጥኩም ቤተሰብ። ዘይድብራ ጓል። እንታይ ጌራትካ ብሮ? እስቲ እዛ ቪድዮ ሓቢርና ንረያ። ወደዋይ፣ እዚ ኩሉ ግዜ ካብ ትመላለስሲ ሓንቲ ግዜ ጥዑይ ጌርካ ለይትዕርያ እዛ ድሽ። ዝቆርቆረለ ይጉዳእ ኣሎ። ዋይ፣ ሎማዓንትማ ክሰርሓ እየ፣ ችግር የብሉ። ኣብ ዝሓለፈ መሳርሒ እኮ እየ ረሲዐ ነይረ ኮይነ። ጓልክን ማላዊ ከይዳ ሎማዓንቲ። እንታይ ኢልካያ? ኣይ፣ ሱ ኢልካ ጸው ኢሉ ዝገዛስ። ኣይ፣ ሱስ ሓቅኻ። እንታይ ደሊኻ ከም ዝመጽኻ ተረዲእና ሕዚ። እንታይ? ታማ ደንጊጽካ። ትግራይ እዩ፣ በይንኽን ሓድጋትክን ትኸድዋ። ካልኣይ በዓለገ፣ ነውራም በዓለገ። በዓል ተመሊሰ ይመጽእ ናብታ ገዛ። ቤተሰብ፣ ካልኣይ መዓልቲ ቅልቅለ እዩ። ኣይመስለኩም? ሰብኣይ ብጥቕሚ እንዳተመላለሰ ነይሩ። ሰናፍ ኣይኮነን፣ ሓዝዎ። እስቲ እንዳቐጸልና። ኣብዚ ኸዚ ሰዓት ናይ ትምህርቲ ቤት መዝሙር ኸመይ እኒኤ? ሓቢርና ንርእዮ። መዝሙር ንምዝማር መዝሙር ተዳለዉ። ንምዝማር። ሰለስተ፣ ክልተ፣ ሓደ። የዜግነት ክብር በኢትዮጵያችን ዘይንድይቦ ጎቦ ዘይንሰግሮ ሩባ ፍጹም ከየሎ። ስቓይ ዝከኣል እዩ፣ ስቓይ ዝከኣል እዩ፣ ስቓይ ዝከኣል እዩ። ሄይ፣ ኣቋርጽ! ብሓባር ዘምሩ። ብሓባር ሊልና። ተፈላሊና እኮ ኢና ብሮ። ካብ ንፈላላይ ጸኒሕና። ሰንበት ኢልና ኢና። ኣይመስለኩም ቤተሰብ? ጸኒሕና ካብ ንፈላላይ። እስቲ እናቐጸልና። ይትረፍ ዶ መጸባባቒ ይወስኸሉ። ዘርኣ ብሩኽ። ኣዳም ገሪምዎ ብኣይ ሃንን ኢሉ። እንዳበልክን ሃንን፣ እንዳበልክን ንባዕልኽን ሃንን። እንታይ ኮንኪ? ሞባይለይ ተሰይራ ዋ። እ? ሞባይለይ ተሰይራ። እና እንታይ ይኹን? እዎ። እንታይ ኮንኪ ለዋም ጓለይ? ሞባይለይ ተሰይራ ማሚ። እ? ሞባይለይ ተሰይራ። ተስበርዎ እያ። ተስበርዎ እቲ። ከመይ ዲኽን ትብላ ኣለኽን? ፈቐድኦ መንገዳ መንገዲ፣ ፈቐድኦ ኮብልስተን፣ ፈቐድኦ ኮረኮንቺ፣ ፈቐድኦ ኣስፓልቲ። ከምዚኣ ጌርክን እዛ ስልክኽን ሒዝክን፣ እ? ይትረፍ ዶ መጸባባቒ ይወስኸሉ። ኣዳም ገሪምዎ ብኣይ ሃንን ኢሉ። እንዳበልክን ሃንን፣ እንዳበልክን ንባዕልኽን ሃናናት። እ? ከመይ ዲኽን ትብለኽን? እሞ ሞባይል ተሰይራ ኢልክሰ ሞይተ ከም ሓደርኩ ክትብሊ? ኦ። ትብልዎ። ዋይ፣ ሞባይል እምበር ልቢ ዶ እኒአዋ እዩ። ደቂ ሎሚ መደወሊ ምስ ሓዙ መሕሰቢኦም ክፍኡ እዩ። ዋይ፣ ኣረ ሕደገኒ ባቢ፣ ሕርቃነይ ይኣኽለኒ ባዕ፣ እንታይ ይብለኒ ኣሎ? ዋይ፣ ኣቲ ጓለይ፣ ሞባይል ተተሰይራሲ ወይ ትዕረ ወይ ትግዛእ። ሓቃ ድየ ባቢ? እንድዒ፣ ኣነ ኣመንኩ ዋይ። ኣነ ኣለኹለ። ቀልድ ዋይ፣ እንታይ ኾንካ? ኣነ እዚ ኩሉ ብሽምካ እንዳመሓልኩሳ፣ ባ። በቃ ለምለም ዓይነይ እዚኣ ናይኺ እኮ እያ እታ ጌጋ እዚኣ። እ? ናይኺ እያ። ናይኺ እያ፣ ብሽምካ ክምሕላ ነይርዋ። ኣኺላ እያ። እ? ውነ ገይራ እያ ገዲም ነውጋዕ እያ። ኣቦኣስ ትኽክለኛ ኣቦኣስ ነፍልጣ። እ? እሳ ሕዚ ብሽመ እያ ትምሕላ ኣቦኣ ኣይፈለጠትን እያ። ሕዚ ነፍልጣ ገና ኣኺላ እያ እኒኣ ውና ገይራ እያ ገዲም ተልኩኺ። ግና ጋሎሙ ቀትልክዮ ግዜ። ዋይ፣ ኣቲ ስነ ስርዓት ደጎር፣ እንታይ ሒዝኩሞ ዲኹም ቤተሰብ? ሓዝዎ። እንታይ ከም ዝብል። ኢልና ንገራ። ካልእ ግዜ። ወሓቂ ጎበዝ እቲ እኒኣ ሞባይል ላስበረት ደኣ ታይ? ኣነ ማሚ፣ እንታይ ጌርካ ኢና ኸዓ ኣነ ጠፊእኒ ድዩ ኮይኑ ናይ ኸዓ ቀልዲ? ሞባይለይ ጠፊኣ ነበርኩ፣ ኢልካ በቃ። ትርድእኒ። እ? ይቆራረጥ ኣሎ። ይቆራረጥ ኣሎ። ኣይስማዕን። ኣይስማዕን። ኣታ ሞባይል የብሉ ሰብ። ዙራ ባዕሉ ግዲ ኔትወርክ እውን የብሉ። መዐረይለይ እንዶ 27,000 እኮ እያ መዐረይኣ። ኣቲ ቆልዓ። ጠቕሊሎም ይውፁ ዶ ካብ ገዛ? ዋ። 27,000 ተልህልወና ኣነ ለምለም ዓይነይ ጸባያ ተወላሽኒ እኒኦ መዐረኹላ ነይረ። ኣትባ። ብስሩ እቲ ሙሴ ሰብኣይ ክሲ እንታይ እኒኦ ቁም ነገር? የውጋዕና እኮ ብስሩ። እ? እንታይ እዩ ንሱ? ብስሩ እቲ ሙሴ ሰብኣይ ግልጽ ኢሉ ዘይርእየና እዩ። ንስኺ ሰበይቱ ምዃንኪ ጥራሕ ድዩ ዝፈልጥ? ኣነ እውን ሓሚኡ ምዃነይ ይፈልጥ እዩ። ረሲዕካ እዩ ዘርኣ ብሩኽ። ረሲዕካ እዩ ኣጆኻ። ወይ ኣስታውሶ ባዕልኻ። ቅልል ክልቲ ነገር ኣይመስለኩም? እስቲ ናይ ትማሊ መቐጸልታ እኒኣ ወሊደ እየ ድንግል እየ ዘለትና ነይራ ሓፍትና እና እስቲ ብዛዕባኡ መቐጸልታ ቪድዮ እኒአና ሓቢርና ንረኣዮ። ኣዴካ ዶ ክትስየም? ኣይትርዳእናን፣ ተስኢ። ሕራይ። ጽቡቕ ድዩ እቲ ኣካላኸ? ኣነስ ኣካላተይ ርኢኻ ድንግል ድየ ወላ ኣይኮንኩን ወይ ከዓ ከመይ ትርእየኒ? ድንግል ድየስ ወለስ? ሚድያ ወፂኻ ተዛረብ። ከቢድ ቤተሰብ ስለ ዘላ ብጣዕሚ ከቢድ ከቢድ። ኣነ ክፍትነኪ። ስኻ ዳታ ክትፍትስ ወለ ንዘፍቅሮ ወዲ እምብል ዘፍቅሮ ወዲ ረኺበ ለዲኸ ወይለ ንዘፍቅሮ ወዲ ኣነ ፍትነኪ ማለት ድንግልና ድንግል። ደሓር እሱ ኣይሕስውን እዩ። እዚ ልክዕ ከምዚ ናይ ባህልና ጀዲድ ማለት እዩ። እሱ ምልክት ገይሩ ከይሓሰየ ኣነ ከይሓሰኹ ድንግል ከም ዝረኸበኒ ክነግረኩም እየ ሽዑ። ኣይ ንኣብነት ሲ ኣነ ከምዚ ይሕሱ ይፈልጠኒ እቲ ህዝቢ እውን። ስማዕ እሞ ስማዕ እንደ ስምዕ እንድባ ሕጂ ንኣብነት ሲ ደም ክትወፂ ኢኺ ማለት ድዩ? ደም ክትወፂ ኢኺ። ደም ክትወፂ ኢኺ፣ ደም ክትወፂ ኢኺ። ምስ ወዲ ተደቂሰ ደም፣ ምስ ወዲ ደቂሰ ደም ተወፂአ እየ ድንግል እየ። ተዘይወፂ ኢኺ ኸ? እንድሕር እንተዘውፅአ ደኣ ድንግል ኣይፀናሕክዎን በቃ። ክንፅበ ኢና። ክንፅበ ኢና። ኣይሕሰኩም። ዋላ ንሕና ክንፅበ ኢና ቤተሰብ ኣይመስለኩም። እስቲ እንዳቐፀልና ለማኒ ኣፍቃሪ ዝገብሮም ነገራት ሓቢርና ንረዮ እዚ ቪድዮ። ሄሎ ፍቕራይ። ሄሎ። ኣታ ሓቦ ሓቦ እንዶ ግደፈሉ ነቲ 10,000 ግደፈሉ እንዶ ግደፈሉ በቃ ናይ ሻሂ እንድዩ። ወየ ዋ መን ማዕረይ። ስራሕ ኢኻ እኒኢኻ መስለኒ። እወ ሓደሽቲ ኣቕሓታት እኒዋ ዝኣተዋና ማ ንዐን እየ ዝርከብ ዘለኹ። በቃ እሞ ጸኒሕና ኣብታ እንዳ በርገር ንራኸብ። ትገብራ ክርእየካ እየ። ደጓል ናትየ ኸልቢ ክጠምያ ክልተ ደሞ ተራ ኣነ ይልምን እየ ዘለኹ። ቅርሺ ኢኻ ትማላእ እንጀራ ግዛዕ ኣይደልን እወ። ኣንታ እንታይ ትገብር ኣለኻ? ስራሕ እኒኦ እየ እንዲ ይበልካንን። እንታይ ክገብር መፅየ? መን ኣምፂኒ ናብዚ? እንታይ እየ ዝገብር ዘሎ? ንዓኺ ክብል እኮ እየ ትርኢ ኣለኹ። ከይፈተኹ ዝኣተኽዎ ስራሕ እዚኣ። ኣታ ለማኒ ኣስመጭና ላኪ እየ ዝሰርሕ እንደ ይበልካን። ዋ ኣንታ ሕዚ ኣስመጭና ላኪ እንድየ ዋ ካብ ሰብ ለሚነ እየ ምፅእ ንዓኺ ድማ ኢለ እኽእል ከለኹ እንታይ ደኣ? ችድ ለሚንካ ዘምፅኻዮ ኣነ ይበልዕን። ትምኹምኹዮ ነበርኩም። ትምኹምኹዮ እንደ ነበርክን። ባይዘወይ ኣዚኣ ሓንቲ ምኽሪ ክገድፍ፣ ዓርስና ንኹን ቤተሰብ። ዓርስና ተኾይንና ኩሉ ይፅብቕ እዩ፣ ኩሉ ነገር ይሰምር እዩ። ዓርስና ንኹን ብቻ ኣይመስለኩም ደቂ ዓበይቲ? እስቲ እንዳቐፀልና ፍሉይ ሌባ እስቲ እዛ ቪድዮ ሓቢርና ንረአያ። ሲስተር ሲስተር፣ ኣቲ ሞባይልክ ሞባይልክ። ተመችኻኒ፣ ብእውነት ተመችኻኒ። ፈጣን ሪኹም፣ ፍጥነት ማለት እዚ እዩ ኣይመስለኩም ቤተሰብ? ፍጥነት ማለት እዚ እዩ። እሺ ቤተሰብ፣ እስቲ ናብቲ ናይ መወዳእታ መደበይ ክወስደኩም። እሱ ድማ እንታይ እዩ? ኤርትራውያንና ተጋሩ በዓል መስቀል ኣብ መረብ ኣኽቢሮም እና ብዛዕባኡ ዝወፀ ቪድዮ እኒአና፣ ሓቢርና ንከታተል። እዛ ባንዴራ ትግራይ ሒዛ ዘላ ጎርዞ ኣብ ራማ እትነብር ኤርትራዊት እያ። እቲ ናይ ኤርትራ ባንዴራ ሒዙ ዘሎ መንእሰይ ከዓ ትግራዋይ ተቐማጣይ ራማ። ኣብ ከተማ ምውዓልና ነይርና። ይኹን እምበር ሃምናን ሕልምናን ሕውነት ክልቲኡ ህዝቢ እዩ እሞ ናብቲ ፈላልዩና ዘሎ ሩባ መረብ ወሪድና ኢና ብሓደ ንመስቀል ነብዕሎ ኢሎም እቶም ተጋሩ ናይ ኤርትራ፣ እቶም ኤርትራውያን ከዓ ናይ ተጋሩ ባንዴራ ሒዞም ናብቲ ሩባ ክወርዱ ክትርኢ ከለኻ ናይ ብሓቂ ተስፋን ሓቦን ትሰንቕ። እቲ ትማሊ ኣብ ክልቲኡ ስግር መረብ ዘለዉ ህዝብታት ሆየ ድሕሪ ምባል ዝጉይሉሉን ዝሕጸብሉን ዝነበሩ ሩባ መረብ ሎሚ እውን ከም ትማሊ ተጋሩን ኤርትራውያንን ብሓደ ኮይኖም ጤሎም ሒዞም፣ ሕምባሾም ሰንኪቶም፣ ስውኦም ጾሚቖም ከመይ ኣለኻ መረብ ኢሎምዎም። በቲ ጭሩቕሩቕ ዝብል ካብ ትግራይን ኤርትራን ዘዋህለሎ ማይ ገይሩ ኸኣ ደሓን እየ ከመይ ኣለኹም ኢልዎም። ሻሕሻሕ እናበለ ተረፍ ማይ ጳጉሜን ክሕጸቡ ኣንጊድዎም። ንሳቶም እውን ከምዚ ንዓመተ ዕቆረና ጎይታ ኢሎም ኣመስጊኖምዎም። ኣብ ማእኸል ሩባ መረብ ተረኺብና በዓል መስቀል እንዳብዐልና ኢና ንርከብ። ዝኸበርኩም ተዓዘብትና፣ ሩባ መረብ ከምቲ ትሪእዎ ዘለኹም ብድሕሬና ሻሕሻሕ እንዳበለ ካብ ከባቢ ሕሳኣ፣ ካብ ከባቢ ራማ፣ ካብ ከባቢ ክሳድ ዒቃ ኤርትራ፣ ካብ ከባቢ እንዳ ገርግሽ ዝወሓዘ ማይ እከለ ካብዚ ዝመጸ ማይ እዩ፣ እቲ ከኣ ካብዚ ዝመጸ ማይ እዩ ከይበለ ብሓደ ሻሕሻሕ እንዳበለ የውሕዞም ኣሎ። ኣብዚ ዘሎ ህዝቢ እውን እከለ ካብዚ እዩ፣ እከለ ካብዚ እዩ ተረኺቡ ከይበለ መነባብርኡ፣ መስተጋብርኡ፣ ኩሉ ዓይነት ህይወቱ ብሓደ ተሓቋቒፉ እዩ ዝነብር ዘሎ። ናቱ ውጽኢት እውን እዩ ኣብቲ ነዕልሎ ነበርና። ኣብ ከባቢ ኤርትራ ናይ በዓል መስቀል ኣበዓዕላ እንታይ ከም ዝመስል፣ ኣብ ትግራይ ስግር ኢልካ ኣብ ራማ ተበዓዕላ እንታይ ከም ዝመስል ክነውግዕ ጸኒሕና። ኣብ ኩሉ ወግዕታት ዋላ ሓንቲ ኣፈላላይ የብሉን። እቲ ኣፈላላይ ኣብ ምንታይ እዩ ዘሎ ዝብል ንተዓዘብቲ ክንገድፎ ማለት እዩ። ኣነ ኣብዚ ቦታ እዚ ተወሊደ ዓብየ፣ ማለት ኣብዚ እንዳ ኣቡነ ኣረጋዊ ዝበሃል ቤተክርስትያን፣ እስካብ ካልኣይ ክፍሊ እውን ኣብዛ ቤት ትምህርቲ እዚኣ ተማሂረ እየ። ኤርትራውያን እውን ኣዕርኽተይ ኣለውኒ። ኣብቲ ናይ ወራር ግዜ ዝነበረ እውን ሰርተፍኬቶም ካብዚ መፂኦም ንሕና እውን ተፈላሊና። እቲ ኣብ ላዕላይ ዘሎ መንግስቲ ተፈላልዩ እምበር ንሕና ኩሉ ሻዕ ኣብዚ ኢና ንራኸብ። እንስሳና ኣብኡ እየን ዝውዕላ፣ ናቶም ኣብዚ መፂአን ይሰትያ። ከምቲ ዓንቶ ትብሎ ነበርካ፣ እዚ ውሕጅ እዚ፣ እዚ ማይ እዚ ካብ ትግራይና ካብ ኤርትራ ተሓዊሱ ዝኸድ ዘሎ ውሕጅ እዩ። ንሕና እውን ኣብዚ ኢና ንውዕል። የሕዋት ኢና በቃ ኩሉ ግዜ። ኣብዚ ትምህርቲ ቤት እዚ ሓቢርና ኢና ንመሃር ነርና ማለት እዩ። ምስ ኤርትራውያን ኣሕዋትና ብምልኦም እዞም ግራት ጻዲቕ ሓቢርና ንመሃር ነርና። ሓቢርና ድማ እቲ ጸወታ እዚ ንካፈሎ ነርና። እስካብ እዚ ሕጂ ኣብታ ናይ ቅድሚ ሕጂ ቅድሚ 90 ዝነበረት ዘይኮነስ ሕጂ ሓቢርና ኢና ማለት እዩ። እስካብ እዚ ሕጂ ሰላም ምስ ኮነ እውን ሓቢርና ነዕልል፣ ሓቢርና ንጻወት፣ ሓቢርና ኣብ ሓዘን፣ ሓቢርና ኣብ ደስታ ኢና። እዛ ንሪኣ ዘለና ሩባ እዚኣ ድማ ናይ ክልቲኡ ማእኸል ዝገበረት እያ። ሩባ ኣይፈልን እዩ። እንታይ ደኣ ይፈሊ? ሕማቕ ሓሳብ እዩ ዝፈሊ። እንተ ሕማቕ ሓሳብ ድማ መንእሰይ ሓቢሩ እንተመኪትዎ፣ ሰላም ፍንጪ እንተልዩ ናይቲ ሰላም ሃዋህው እቲ መንእሰይ እዩ ክኸፍቶ ዝኽእል እምበር፣ ሩባ ክፈሊ ኣይኽእልን እዩ። ስለዚ፣ ንሕና ምስ ኤርትራውያን ኣሕዋትና ዝፈሊ እውን የብልናን። ክንፍለ እንተበልና እውን ዝፈላሊ ነገር የብልናን። ባህልና ሓደ እዩ፣ ቋንቋና ሓደ እዩ፣ ትውልድና ሓደ እዩ፣ ዘርእና ሓደ እዩ። እቲ ዝነበረ ናይ ቀደም ስለ ዝኾነ እንታይ ይበሃል ምሳሌ ኣሎማ፣ ንቕድም ዶ ንፋቐር ንጻላእ ኢሎም ክልተ ሰባት እዚ ንቕድም ንፋቐር እሞ ተተባኢስና እውን ነቲ ናይ ቀደም እንዳረኣና ክንዕረቕ ኢሎም ዝበሃል ምሳሌ እቲ ቀንዲ። ኣነ ሕጂ ንባዕለይ ኣብ ከባቢ ዓዲ ጉዑር ዝበሃል ናይ ኤርትራ ቦታ ከይደ ተማሂረ። 76 ኣብኡ ከይደ፣ ዓመትን 6 ወርሕን ከባቢ እንዳ ገርግስ ዝርከብ ኣብኡ ተማሂረ። ሕጂ ዝንእስ ወለዶ እዚ ግን ነቲ ናይ ቀደም ዘይፈልጥስ ከመይ ኮን ይርድኦ ይኾን ዝብል ብጣዕሚ ይጨንቀና እዩ ንሕና። እቲ ትግራይን ኤርትራን እዚ ዘይምስምዕማዕ ጎዲኡና እምበር ኣይጠቐመና፣ ንዕርዩ ሃስዩና፣ ሃስዩና። ቅድም ክብል ግን ደቆም ምሳና እየን፣ ደቅና እውን ምስኣቶም እየን። ተዋሲብና፣ ተዋሊድና፣ ንሰን እናማዕደዋ፣ ዘን ኣብዚ ዘለዋ እውን እናማዕደዋ፣ ማዕዶ ብማዕዶ ብናፍቖት ሰብ ተናፋፊቑ፣ ተዳናጊጹ፣ ከፊእዎ ተቐሚጡ ነይሩ። ሕጂ ግን እቲ ሰላም እዚ ምስ መጸ፣ እቲ ብኤርትራ ዝመጸን ብትግራይ ዝኸደን እናበኸየ ብብኽያት እዩ እምበሪ፣ እናበኸየ እዩ ተራኺቡ፣ ተሓጒሱ፣ ተሓጒሱ እናበኸየ ተራኺቡ። ሕጂ እውን እቲ ህዝቢ እዛ ሰላም እዚኣ ክትመጸልና መፈጸምታኣ ከርእየና ዝብል እምበሪ፣ እዚኣ ክትርሕቕ ዝደልያ ሕብረተሰብ የለን፣ ካብ ትግራዋይ ይኹን ካብ ኤርትራዊ። ብሰላም ከምጽኦ ዝኽእል ዝመንእሰይ እዚ እዩ። ዝመንእሰይ እዚ ተዘይተቓሊሱሉ፣ ዝመንእሰይ እዚ ተዘይተዛትዩሉ፣ ንዕኡ ኸዓ እያ ትጎድኦ። እቲ ህዝቢ ኣፈላላይ ዝበሃል የብሉን። ኣብቲ ኣነ ዝነበርኩ ህይወትን ዘለኹ ህይወትን ሕጂ ክገልጾ እንድሕር ኮይነ ብጣዕሚ ጽቡቕ ኣለኹ ኣነ። ምኽንያቱ ስራሕ ምስ ህዝቢ ትግራይ ተኻፊለ፣ ምኽንያቱ ሲ ኣነ ካብ ኤርትራ እንደ ሰጊረ መፅየ ደኣ። ምስቲ ሕብረተሰብ ኣብ ራማ ዘሎ ኣብ ጻህያይ ድዩ ምስኦም ውዕለተይ ድራሬ ሒዘ ይኣቱ። ኣብ ጀርዲን ድዩ ምስኦም ከምኦም ሰሪሐ ይኣቱ። ኣብ ብልዒ መስተ እውን ከምኡ ማለት እዩ። ምኽንያቱ ሲ ብጣዕሚ ጽቡቕ ኣለኹ ኣነ። ዝኾነ ኮይኑ እዚ ህዝቢ እዚ ኸዓ ብጣዕሚ ለዋህን ኣሕዋትናን ዝብል ህዝቢ እዩ። ስለዚ ኣብ ራማ ንነብር ዘለና ብፍላይ ኤርትራዊ፣ ዋ፣ ተጋሩ ድና ኤርትራ ኣይንፍለጥ ኢና። ስለዚ መደቀሲና ጽቡቕ፣ ብልዕና ጽቡቕ፣ ዝነኽኣና ብልና፣ የሕዋትና እዮም፣ ተኻፊሎም ምሳና ብልዑ፣ ሰሪሖም ምሳና ብልዑ፣ መዛርብቲ ትግርኛና እዮም፣ መራርትና እዮም። እዚ ብጣዕሚ ኣነ ክገልጾ ሲ ሓጎሰይ፣ ብጣዕሚ ቃላት ሓጽረኒ። እሺ ቤተሰብ፣ ከምቲ ዝሰማዕኹሞ ይመስል፣ እዚ ሓጎስ እዚ ድማ ሙሉእ ይግበሮ ክብል ይፈቱ። እዚ ለቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ፣ ይመችኹም። ሸር፣ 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 ኣሰይ፣ ሸር፣ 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 ሸር።